ዝኸበረን ዝዓዘዘን ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ ናይዛ መደብ ከመይ ኣለኹም? መደባትና ከመይ ኣሎ? ላይክ፣ ኮመንት፣ ሳብስክራይብ ኣይትረስዑ። ወላ ኣብታ ኮመንት ዌልካም ኢልኩም ተጽሒፍኩምልና ንዓና ኣዝያ እኽልቲ እያ። ንሎሚ ሓቀኛ ዛንታ ኢና ናባኻትኩም ከነብል ምክትታልኩም ኣቐዲምና ንሓትት። ጽብቕቲ እየ ግና ሓቀኛ ዛንታ ብጸጋ ብርሃን ጎይትኦም። ግርማይ ነታ ካብ ኣስመራ ሒዝዋ ዝመጸ ኣውቶቡስ ሓራት ኣብቲ እትሓድረሉ ቦታ ከብጽሓ ተብተብ በለ። ቅድሚ ሕጂ ዘንጸባርቖ ዝነበረ ህዱእ ባህርያቱ ኣብ ሎሚ በጺሑ ህጣሙ ጠፊኡ ነበረ። ኣእምርኡ ምስታ ንፈለማ እዋን ቆጺርዋ ዝነበረ ጓል ሄዋን ጥራይ እዩ ነይሩ። ከም መራሕ መኪና ኣብ ትካል ህዝባዊ መጓዓዝያ ሓራት ተመዲቡ ካብ ዝሰርሕ 7 ዓመት እኳ ገይሩ እንተነበረ፣ እዚ ሕጂ ዘንጸባርቖ ዘሎ ባህርያት ግን ንመሳርሕቱ ጋሻ ነበረ። ኩሉ ቀልቡ ኣብታ ቆጸራ ጥራይ እዩ ነይሩ። ቅድሚ ሕጂ መሬት ምስ መሰየ ናብቲ ዝገሾ ቦታ እንተበጺሑ፣ ቅድሚ ዝኣገረ ነብሱ ተሓጺቡ ናብ ድራር እዩ ዝጓየ ነይሩ። ኣብ ስራሕ ዝወዓለት ነብሲ ዕረፍትን ከብዲ ዝመልእ ድራርን ክትረክብ ኣለዋ ዝብል እምነት እዩ ነይርዎ። ሕጂ ግና ነብሱ ኣዛንዩ ከዕርፍን ቀሲኑ ነብሱ ክመርሕን ኣይከኣለን። ኩሉ ሓሳባቱ ኣብታ ምጭውቲ እናበለ ክገልጻ ዝወዓለ ጓል ኣንስተይቲ ጥራይ እዩ ነይሩ። ነታ ንሱ ከም መራሒ ኮይኑ ዝሕዛ ኪንግ ሎንግ ዝዓይነታ ኣውቶቡስ ናብ መሕደሪኣ ብምብጻሕ ብተብተብ ታክሲ ተሰቒሉ ናብ ውሽጢ ባጽዕ ብምእታው ናብ ሉና ሆቴል ኣምርሐ። ናብታ ብህርፋን ዝቖጸራ ምጭውቱ፣ "ሰላም፣ ከመይ ኣምሲኺ ምቅርተይ?" ኣቐዲማ ኣብ ቦታ ቆጸራ በጺሓ ስለ ዝጸንሐት ብውሽጡ ሓጎሱ እናገለጸ ሰላምታ ለጊሱ ምስኣ ተቐመጠ። "ግርማይ ሓወይ ከመይ?" ንሳ ብወገና ዓጸፌታ ግብረ መልሲ መጠወትሉ። "ኣይትኣምንን ትኾኒ። እዛ ናይ ድራር ዕድመ ንኽብርኺ ኢለ ስለ ዝመደብኳ ብተብተበ መጺአኪ። ንስኺ ትመስሊ ምጭውቲ ፍጥረት ኣብ ቦታ ቆጸራ ቀዲምክና ክትጸንሒ ድማ ዕድለኛ እየ። ናይ ብሓቂ ዕድለኛ።" ፍሽኽሽኽ እናበለ ክጥብራ ጀመረ። "ዋ፣ ኣነ እምበር ዕድለኛ!" ክትቅጽል ሓሲባ እኳ እንተነበረት፣ ኣሰላፊት ድራር ንኽእዝዙ ስለ ዝመጸቶም ዘረባኣ ኮሊፋ ናብ ግርማይ ኣቋመተት። ብሓባር ድማ ዓሳ ዘማእከለ ድራር ኣዘዙ። "ሕጂ ቀጽሊ።" ግርማይ ዘረባኣ ከም ዝተኾልፈ ስለ ዘረጋገጸ፣ ዕላላ ክትቅጽል ባይታ ከፈተላ። "እወ ግርማይ ሓወይ፣ ኣነ እውን ዕድለኛ እየ። ከምዚ ከማኻ ሰባት ዘኽብርን ክብሪ ዝህብን ሰብ ምልላይ። ብዝኾነ ጥራይ ኣብ ካሕሳኻ ይውዕለኒ። ሎሚ ዝገበርካለይ ጽቡቕ ዘርስዖ ኣይኮንኩን።" "ኖ፣ ኖ፣ ኖ፣ እንታይ ዶ ገይረልኪ? ካልእ መዓልቲ ደኣ ዝተወደበ ናይ ሓጎስ እዋን ነሕልፍ ንኸውን።" ንዘረባኣ ኮሊፉ ብተዘዋዋሪ መንገዲ ንመጻኢ እውን ከም ዝደልያ ኣንፈተላ። "በዓልቲ ሓዳር ዲኺ?" ህውኽ ዝብኢ ቀርኒ ይነክስ ከም ዝበሃል ቅልጥፍ ኢሉ ኩነታታ ክፈልጥ ደለየ። "ኖ፣ ኣይኮንኩን። ንስኻ ኸ?" ተገልቢጣ እታ ሕቶ ናብኡ ሰንደወታ። "እንታይ ድዩ መሲልኪ?" እታ ሕቶ ከም ዝኸበደቶ ኣዕጠጠየ። "እወ።" መልሱ ንኽቕጽል ዕድል ከፈተትሉ። "ክስታይ እንድዩ፣ እንታይ መሲልኪ?" ሕጂ እውን ነታ ሕቶ ከይመለሰ ኣዕጠጠየ። ኣጋጣሚ ኣሰላፊት ዝተኣዘዘቶ ድራር ሒዛ ብምምጽኣ፣ ከም ጽቡቕ ኣጋጣሚ ተጠቒሙ ካብታ ሕቶ ክሃድም ደለየ። ምስ ምቕራብ መኣዲ ድማ ደጋጊሙ እናኾለሰ ከረሳስዓ ፈተነ ኣካየደ። "ንገረኒ በል።" ንሳ እውን ምግዳፍ ኣበየቶ። "እንታይ እሱ?" ከም ዝተደናገረ ክመስል ፈተነ። ኣነ ምሽ ሓዳር ከም ዘይብለይ መሊሰልካ፣ ንስኻ ግና ነዛ ሕቶ ትሰግራ ኣለኻ መስለኒ። ወይለይ፣ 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 ረሲዐዮ እንዴ? ሓዳር ነይሩኒ እዩ። ግና ክልተ ቆልዑ ምስ ወለድና ተፋቲሕና። ኣይትኣምንን ትኾኒ። ደቀይ ብጣዕሚ እየ ዝፈትዎም ነይረ። ደስ ዝብሉኻ ውሉዳት እዮም ነይሮምኒ። እንታይ እሞ? ዓለም ሙሉእነት የብላን። ኢሂ! ብድንጋጸ ተወከሰቶም። እታ ሰበይተይ ብጣዕሚ ጨቕጫቕካ ኮይና፣ ብማይ ቀጠና እያ ክትዛረብ ትውዕል። ሓሶት ድማ ኣለኪ ዝገደደ በቃ። ነዚ ኩሉ ግና በቃ ንደቀይ ክብል ተጻዊረያ እየ። እዚ ከም ዕሽነት ወሲዳ ግን ምስ ካልእ ሰብ ክትዘውር ረኺበያ። በዚ ምኽንያት እዚ ድማ ፈቲሐያ። ነዊሕ ስለ ዝተዛረበ ዘረባ ኣቋሪጹ ቢራ ንምስታይ ዓረፈ። ዓቢ ሓሶትን ጌጋን ይፍጽም ብምንባሩ ልቡ ልዕሊ ንቡር ትሃርም ነበረት። ግርማይ በዓል ሓዳርን ኣቦ ኣርባዕተ ቆልዑትን እዩ። ጽቡቕ ሓዳር እኳ እንተለዎ፣ ኣብ ሎሚ በጺሑ ግና ነታ ምስኡ ዝነበረት ጓል ሄዋን ብሓሶት ልባ ክሰልባ ሃቀነ። እውይ! ተደናገጸት። ሚስኪናይ! ኤህ! ንሱ እዩ እቲ ሓቂ። ክገርመኪ ሸዓ ብደቂ ሄዋን ዝሰንበድኩ ክሳዕ ሕጂ ምስ ጓል ትበሃል ቀሪበ ኣይፈልጥን እየ። ሕጂ ግና መላእኽቲ ከይተቋጸሩ ይራኸቡ ኮይኑ ነገሩ። ርእይ ከብለክን ኣብ ልበይ ቦታ ክትሕዝን ሓደ እዩ ኮይኑ። እናስሓቐ ክዋሳእ ፈተነ። ንሳ እውን ዓጸፌታ ግብረ መልሲ መጠወትሉ። በሊ ንኺድ፣ መዘናግዒ እንተኾነና ሓደ ክልተ ቢራ ክንሰቲ። መልሳ ከይሰምዐ መሪሕዋ ተበገሰ። ንሳ እውን ዕላሉ ንምስማዕን ክሳብ ኣጸቢቑ ዝመሲ ክትዘናጋዕን ብምሕላን እግሪ እግሩ ሰዓበት። ብቐጥታ ውሽጢ ባጽዕ ኣብ ዝርከብ ኣብያተ መስተ ብምእታው ድማ ግርማይ ደጋጊሙ መስተ ክጭልጥ እንከሎ፣ እታ መሳቲቱ ዝነበረት ጓል ሄዋን ግና ብኣንጻሩ ብዕላሉን ሓልዮቱን ተሃኒና ተስተማቕሮ ነበረት። ልክዕ ፍርቂ ለይቲ ግርማይ ብመስተ ተሰኒፉ ናብ መደቀሲኦም ንምምራሕ ሓቒፍዋ ተበገሰ። እታ ጓል ሄዋን ኣቐዲማ ኣብ ሉና ሆቴል ክፍሊ ሒዛ ብምንባራ ብዘይተቓውሞ ምስኡ ሓቢራ ናብቲ ዝሓዘቶ ክፍሊ ኣተወት። ብውዑይ ስምዒት ዝሕንሕን ዝነበረ ግርማይ ጌና ኮፍ ኢሎም ከይዕረፉ እንከለዉ ሓፍ ኣቢሉ ኣብ ዓራት ብምድቃስ ንሱ እውን ኣብ ጎድና ተጋደመ። ግርማይ ሓወይ፣ ሎሚ ምሸት ናይ ብሓቂ ኢኻ ክብሪ ሂብካ፣ ከም ጋሻ ኣኽቢርካኒ። ሕጂ ግን ኣነ ብዛ በይና ዘላ ዓራት ክድቅስ እየ። ምናልባት ኢላ ክልተ ዓራት ዘለዋ ክፍሊ ሒዛ ብምንባራ ናብታ ካልኣይቲ ዓራት ንምምራሕ ተበገሰት። ኣቲ ተኾንክቲ ጓል ሹቕ ዶ ኣይኮንክን? ክገንሓ ፈተነ። ኣታ ግርማይ ሓወይ፣ ክብርኻ እኮ እዩ ምሳኻ ከም ዘምሲ ገይሩኒ። ሕጂ ግን ይኣክል፣ ማለተይ ካልእ መዓልቲ ይኹነልና። ዋዕ! ኣታ ሓፍተይ፣ ፍትወት እኮ እዩ ምሳኺ ከም ዝዓብድ ገይሩኒ። ሕጂ ድማ ከምዛ ጽቡቕ ዘምሰናያ መታን ጽቡቕ ከነምሲ፣ ንዒ ስቕ ኢልኪ ምሳይ ደቅሲ። ድምጹ ክብ ኣቢሉ ብሓውሲ ትእዛዝ ብኢዳ ስሒቡ ከደቅሳ ፈተነ። ግርማይ ሓወይ፣ ናብኡ ብምቕራብ ብየማናይ ኢዳ ንጸጉሩ ዳህሰሰቶ። ግርማይ ዝያዳ ብስምዒት ተናደደ። ግርማይ ሓወይ፣ ብጣዕሚ እየ ዝፈትወካ። ድምጻ ኣትሒታ ምስ ተዛረበት፣ ግርማይ ንእለቱ ብሓጎስ ገጹ በርሀ። ግና ድሕሪ እዛ ቃል ናብ እዝኑ ቀሪባ ብሕሹኽታ ንብሕቱ ጥራይ ከም ዝስምዖ ጌራ ገለ ዘረባ ተዛረበት። ግርማይ ንእለቱ ነብሱ ከም ፈጥፍጥ ተፈለጦ። ትርግታ ልቡ ልዕሊ ንቡር ክትሃርም ጀመረት። ኣፉ ተለኺቱ ምዝራብ ሰኣነ። ኣብታ ዝነበራ ዓራት ድማ ተዓኒዱ ሱቕ በለ። እቲ ፍጻሜ ቅድሚ 2 ዓመት እዩ። ሓደ ሰብ ንኣእምሮኡ ደፊኑ ሓጺር ኣካይዳ እንተመሪጹ፣ ኪንዮ ሎሚ ንጽባሕ ከም ዘይበጽሓ እዛ ዛንታ ህያው ኣብነት እያ። ሰብ ንሎሚ ዘይኮነ ንጽባሕ እዩ ከቋምት ዘለዎ። እዛ ሎሚ ደኣ ዘይበሪሃያ ትዓርብ። ግርማይ ኣብርሃም እዩ ዝበሃል። ኣብ ከባቢ ማይ ተመናይ ተወሊዱ ዓብዩ። ናብ ጽልሚ ዝኸደ መልክዑ ምስቲ ፍሽኽታ ዘይፍለዮ ገጹን ሕውስ ባህርያቱን ብመሳርሕቱን መቕረቡን ፍቱው እዩ። ኣብ መበል ካልኣይ ዙርያ ሃገራዊ ኣገልግሎት ንሳዋ ኸይዱ ተዓሊሙ ምስ ተመደበ ኣብ ዝወፈሮ ዓይንኻ ትደፈን ዝብሎ ዘይብሉ ተፈታዊ ሰብ እዩ። ድሕሪ ምጥያስ እውን እንተኾነ ኣብ ዝኣተዎ ስራሕ ወትሩ ብሰባት ብጽቡቕ ምስ ተላዕለ እዩ። እዚ ጽቡቕ ጠባይ ሒዙ እዩ ድማ ኣብ ህዝባዊ መጓዓዝያ ሓራት ከም መራሕ መኪና ተቖጺሩ ብሓላፍነቱን መሳርሕቱን ፍቱው ዝገብሮ። ግርማይ ኣብ 2007 ምስ ሳራ ትበሃል ተመርዒው ብሉጽ ሓዳር ብምምስራት ክሳብ ሕጂ ኣርባዕተ ቆልዑ ወሊዱ ይርከብ። ኣብ ልዕሊ ሓዳሩን ደቁን ክብሪ ዝህብ ብምዃኑ ካብቲ ብኣብነት ዘጸውዖ ሓደ እዩ። ወትሩ ሰሪሑ ብዝረኽቦ እቶት ሓዳረይን ደቀይን ምስ በለ እዩ። ኣብ ከምዚ ዕውት ህይወት እንከሎ እዩ ድማ ምስዛ ብወዝቢ ዝተፈላለያ ጓል ኣንስተይቲ ጌጋ ክፍጽም ዝወሰነ። ግርማይ ምስዛ ኣብ ኣስመራ ከባቢ ዕዳጋ ሓሙስ ዝርከብ መዕረፊ ኣውቶቡስ ዝተፈላለያ ሄለን ጸጋይ ዝስማ ጓል ሄዋን ብወዝቢኦም ተጋጢሞም። ልክዕ ሰዓት 3 ናይ ድሕሪ ቀትሪ ብምንባሩ ሄለን ናብታ ኣብ ገደም እትርከብ ሓብታ ክትበጽሕ ብምባል እያ ምስታ ኣብታ መዓልቲ መወዳእታ እትነቅል ኣውቶቡስ ሓራት ንባጽዕ ዝተበገሰት። ስለዚ ኣብኡ ሓዲራ ኣንጊሃ ንገደም ክትከይድ ብምምዳብ እያ ናብቲ መዕርፎ ኣውቶቡስ ዝኸደት። እንተኾነ እታ ንመወዳእታ ግዜ እትነቅል ኣውቶቡስ ብተሳፈርቲ መሊኣ ብምጽንሓ ምትሕብባር እንተገበረላ ንመራሒኣ ግርማይ ተወከሰቶም። ልክዕ 1 ሜትሮን 82 ሰንቲሜተርን ቁመት እትውንን ሄለን ስጡምን ምሉኡን ኣካላ ምስ ረኣኻ ልብኻ ዝስለብ እዩ። ኣብ ርእሲ እቲ ቀይሕ መልክዓ ዘው ዝበለ ጸጉሪ ርእሳ ብግቡእ ተመዓራርዩ ብምንባሩ ንጭውነታ ዝያዳ ኣጉሊሕዎ ነበረ። ልቢ ግርማይ ድማ ንእለቱ ሸፈተ። ንዝያዳ ሌላ ዕድል እንተረኸበ ብምባል እዩ ድማ ብውሽጡ "እምቧ፣ ጽብቕትን ምጭውትን ሜለ ረኺበ" ብምባል ከተሓባበራ ዝወሰነ። ኣብ ጎኑ ተጸጊማ ኮፍ ከም እትብል ድሕሪ ምግባር መሳጢ ዕላላት እናውሓዘ ክሳብ ጊንዳዕ ዝበጽሑ ካብ ቦታኣ ገለ ክፋል ክቆጻጸር ዝኸኣለ። ኣብ ከተማ ጊንዳዕ ንሓጺር ዕረፍቲ ደው ምስ በሉ ዝያዳ ንኽዕልሉን ክላለዩን ዕድል ረኸቡ። ኣብ ከምዚ ውዑይን ሃንደበታውን ሌላ እንከለዉ እዩ ድማ ግርማይ ባጽዕ ምስ ኣተዉ ናይ ድራር ዕድመ ክገብረላ ምዃኑ ቃል ብምእታው ዝቖጸራ። ሄለን ብወገና ክሳብ ንግሆ ናብ ገደም እተምርሕ ጽምዋ ኸይስዕራ ብምሕላን እያ ንመደብ ግርማይ ብዘይተጎላባ ዝተቐበለቶም። ክልቲኦም ብልቢ ተደላለዩን ተባሃሃጉን። ከም ቆጸሮኦም ምስ ተራኸቡ እዮም ድማ ብሓደ ንደቅስ ዝብል ሓሳባት ግርማይ ኣብ ፍልልይ ዝፈጠረ። "ግርማይ ሓወይ፣ ምሳኻ ክድቅስን ፍቕሪ ከስተማቕርን ባህ መበለኒ። ግና" ዝያዳ ብምቕራብ እቲ ብሕሹኽታ ትዛረቦ ዝነበረት ድምፃ ወሲኻ ከተድምጾ ጀመረት። "ክልተ ደቂ ኣለውኒ ዶ ኢልካኒ ሓቀይ?" ዝያዳ ንምርግጋጽ ተወከሰቶ። ኣርባዕተ ውሉዳት እኳ እንተነበርዎ ንዓኣ ግን ክልተ ከም ዘለውዎን ምስ ሓዳሩ ከም ዝተፋትሐን እዩ ነጊርዋ። "እወ" መለሰላ። "እወ ኣለውኒ" ኣሕጽር ኣቢሉ እውን ደገመላ። "ንደቅኻ ድማ ከም ትፈትዎም ነጊርካኒ ሓቀይ?" ህድእ ኢላ እታ ሓቂ ክትነግሮ መረጸት። "እወ፣ ብጣዕሚ እየ ዝፈትዎም።" ኣብ ልዕሊ ደቁ ዘለዎ ኣኽብሮት ብዘይሕብእብእ ገለጸላ። "እዚ ካብ ኮነ እቲ ሓቂ ግርማይ ሓወይ፣ ኣነ ከምቲ ንስኻ ዝገለጽካኒ ጽብቕቲ ቱፋሕ እየ። ደለይተይን ባህግተይን ድማ ከምኡ እዮም ዝብሉኒ። ኣብ ጽቡቕ ቱፋሕ ድማ ሓሰኻ ከም ዘሎ ይትረስዕ።" "እንታይ? ኣይተረድኣንን?" ዘረብኣ ኾሊፉ ከም ዘይበርሃሉ ሓበራ። "እወ ግርማይ ሓወይ፣ ብሰንኪ ጌጋይ ዘምጻኽዎ ተሰካሚት HIV እየ። ምሳኻ ክሓድርን ክድቅስን እቲ ዝቐለለ እዩ። ንዓይ ግን" ናብኡ ብምቕራብ ገጹ ደረዘቶ። "ግርማይ ሓወይ፣ ዕላልካ፣ ለውሃትካ፣ ደገፍካ እኮ ኣብ ሓንቲ መዓልቲ ብሎም መዓልቲ ጥራይ ኣስተማቒረ እየ። እዚ ድማ ዘለኣለም ንዓይን ንኻልኦትን ክቕጽል ደልየዮ። ብዓቢኡ ድማ ተፍቅሮም ውላድ ኣለውኻ። ሰብ ብልቡ ንሎሚ ጥራይ ዘይኮነ ንጽባሕ እውን ክሓስብ ኣለዎ። ኣነ ነብሰይ ዘይፈልጣ ነይረ እንተዝኸውን እሞ ስቕ ኢለ ምሳኻ ርክብ ፈጺመ እንተዝኸውን ንስኻ ኸማይ ምኾንካ። ኣነ ግና ሕማመይን ጸገመይን በይነይ ክስከሞ እየ ዝደሊ። ንፈለማ እዋን ንብዓት ኣንጠበት። ሰብ ኣብ ሰብ ሓልዮት ከርኢ ኣለዎ። እንከ እዚ ወረቐት ረኣዮ። ናይ ማሕበር ብድሆ ወረቐት ካብ ቦርስኣ ብምውጻእ ኣብ ኢዱ ቀበለቶ። ህውኽ ኢልካ ትወስዶ ስጉምቲ ዘለኣለማዊ ጣዕሳ ከምጻልካ ስለ ዝኽእል ምጥንቃቕ ከድልየካ እዩ ግርማይ ሓወይ። ብዙሓት ሰባት ብኸምዚ ናትካ ምኽንያት እዮም ኣብ ጸገም ዝኣትዉ። ጽብቕቲ ቱፋሕ ይረኽቡ እሞ ሃንድራ ኢሎም ይበልዕዋ። እዚ ግና ንዓኻን ከምዚ ኸማኻን ኣብ ጸገም እዩ ዘእቱ። ይህ ግርማይ። ገጻ ኣዕቲባ ተወከሰቶ። ብቕጽበት ፍትውቲ በዓልቲ ቤቱን ደቁን ኣብ ቅድሚ ዓይኑ ብምምጻእ ቅጅል በልዎ። ንልቦና ሄለን ድማ ብውሽጡ ድነቖ። ካብ ኮፍ ኢልዎ ዝነበረ ዓራት ብምትንሳእ ድማ ንሄለን ሓቒፉ ሰዓማ። ኣብ እዝና ብምቕራብ ድማ ናይ ብሓቂ ልቦናን ሓልዮትን ምሂርክኒ፣ ዓብዪ ትምህርቲ ኸማን ብምባል ንደቁን ሰበይቱን ዘኪሩ ክነብዕ ጀመረ። እታ ጽብቕቲ ቱፋሕ ኣብ ውሽጣ ሓሰኻ ክህልዋ ይኽእል እሞ ተጠንቀቕ እትብል ዘረባ ሄለን ድማ ደጋጊማ ኣብ እዝኑ ቃልሐት። ሓልዮት ሄለን ድማ ዘለኣለማዊ ሩፍታ ከም ዝፈጠረሉ ኣሚኑ ንሕልናኣ መጎሶ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሕጂ ዘዳለናያ ሓጻር ዛንታ ኣብዚ ክንዛዝም ኢና። ንስለ ምክትታልኩም ኣዚና ኢና ነመስግን። ንጸጋ ብርሃን ጎይቶኦም ድማ ስለቲ ዝሃበና ብሽም ተኸታተልቲ ናይዛ መደብ ከነመስግኖ ንፈቱ። እሞ ላይክ፣ ኮመንት፣ ሳብስክራይብ ካብ ምግባር ኣይትቆጠቡ ኢኹም። ኣብታ ተኣትውላ ግዜ ኣብታ ኮመንት እንተወሓደ ዌልካም ኢልኩም ተጽሒፍኩምልና ንዓና ዓባይ ሓገዝ እያ እሞ ሃየ ካብ ሕጂ ጀሚርኩም ኮመንት ጸሓፉልና። እሞ ዝመጽእ ሰሙን ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።